በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እነሆ ሰብ ኣብ ልዕሊ ምድሪ ክበዝሕ ጀመረ፣ ኣዋልድ ከዓ ተወልዳሎም። እቶም ደቂ ኣምላክ ድማ ኣዋልድ ሰብ መልክዐኛታት ከም ዝኾና ምስ ረኣዩ ካብኣተን ዘዘሓርይወን ኣንስቲ ወሰዱ። እግዚአብሔር ከዓ ሰብ ሞት እሞ መንፈሰይ ንሓዋሮ ኣብኡ ኣይንበር፣ ዕድሚኡ ድማ 120 ዓመት ይኹን በለ። ደቂ ኣምላክ ናብተን ኣዋልድ ሰብ ኣተዉ፣ ንሳተን ከዓ ወለዳሎም። በቲ ዘመን እቲ ከምኡውን ብድሕሪኡ ኣብ ምድሪ ንጉዓት ሰባት ነበሩ። እዚኣቶም እቶም ካብ ጥንቲ ሱምያት ዝነበሩ ጀጋኑ ሰባት እዮም። እግዚአብሔር ከዓ ክፉእ ሰብ ኣብ ምድሪ ከም ዝበዝሐ ሓሳብ ልቡ ዝሕለኖ ድማ ወትሩ ክፉእ ጥራይ ከም ዝነበረ ረአየ። እግዚአብሔር ከዓ ንሰብ ኣብ ምድሪ ብምፍጣሩ ተጣሐሰ፣ ብልቡ ድማ ጓሃየ። እግዚአብሔር ከዓ ነቲ ዝፈጠርክዎ ሰብ ካብ ሰብ ክሳብ እንስሳ ክሳብ ለመምታ ክሳብ ኣዕዋፍ ሰማይ ካብ ገጽ ምድሪ ክድምስሶ በለ። ኖህ ግና ኣብ ቅድሚ እግዚአብሔር መጎስ ረኸበ። ኖህ ጻዲቅ ካብቶም ብዘመኑ ዝነበሩ ሰባት ድማ ኢንታ ዘይብሉ ሰብ ነበረ፣ ከም ፍቓድ እግዚአብሔር ድማ ይነብር ነበረ። ኖህ ድማ ሴም፣ ካም፣ ያፌት ዝበሃሉ 3 ወዲ ወለደ። ኩሉ ሰብ ድማ ኣብ ቅድሚ ኣምላክ ብኃጢአት ተበላሽዩ ነበረ፣ ምድሪ ከዓ ብዓመፅ መሊኣ ነበረት። ኣምላኽ ንምድሪ ረኣያ፣ ንሳ ድማ ተበላሽያ ነበረት። ከመይ ኩሉ ሰብ መንገዱ ኣበላሽዩ ነበረ። ኣምላኽ ከዓ ንኖህ ብሰሪ ደቂ ሰብ ምድሪ ዓመፅ መሊኣ እያ እሞ ንኹሉ ህዝቢ ክድምስሶየ። እነሆ ኣነ ንዓቶም ኮነ ንምድሪ ብርግጽ ከጥፍኦም እየ። ንስኻ ግን ብዕንጨይቲ ጽሕዲ መርከብ ስራሕ፣ ነታ መርከብ ከፍልታት ግበረላ፣ ውሽጣን ግዳማን ከዓ ብቕጥራን ለቕልቃ። ምንውሓ 133 ሜትር፣ ምግፋሓ 22 ሜትር፣ ቁመታ ድማ 13 ሜትር ጌርካ ስርሓያ። ነታ መርከብ ኣብ ላዕለዋይ እመት ዝቑመቱ መስኮት ግበረላ፣ ኣብ ደገታት እታ መርከብ ድማ ብገቦኣ ግበሮ። ታሕተዋይን ካልኣይን ሳልሳይን ደርቢ ግበረላ። ኣብ ትሕቲ ሰማይ ዘሎ ህይወት ኩሉ ፍጡር ምእንቲ ክጠፍእ እነሆ ኣነ ማይ ኣይሂ ናብ ምድሪ ከምጽእ፣ ኣብ ምድሪ ዘሎ ኩሉ ከዓ ክመውት እዩ። ምሳኻ ግን ኪዳነይ ከቐውሜ፣ ንስኻ ምስ ደቅኻን ሰበይትኻን ኣንስቲ ደቅኻን ናብ መርከብ ክትኣቱ ኢኻ። ምሳኻ ብህይወት ምእንቲ ክነብሩ ካብ ኩሉ ህይወት ዘለዎ ፍጡር ከክልተ ካብ ኩሉ ዓይነት ናብ መርከብ የእቱ፣ ተባዕታይን ኣንስተይን ይኹኑ። ምሳኻ ብህይወት ምእንቲ ክነብሩ ካብ ኣዕዋፍ በብዓይነቱ ካብ እንስሳታት በብዓይነቱ ኣብ ምድሪ ለመም ካብ ዝብሉ በብዓይነቱ ጌርካ ካብ ዝኾነ ዓሌት ከክልተ ምሳኻ ናብ መርከብ የእቱ። ካብ ዝብላዕ ኩሉ ዓይነት ብልዒ ድማ ንዓኻን ንዓኣቶምን ቀለብ ዝኸውን እቲኻ ኣብታ መርከብ ኣክቦ በሎ። ኖህ ድማ ከምቲ እግዚአብሔር ዝኣዘዞ ኩሉ ነገር ገበረ። እግዚአብሔር ንኖህ ኣብዛ ወለዶ እዚኣ ኣብ ቅድመይ ጻዲቅ ኮንካ ረኺበካየ እሞ ምስ ብዘላ ቤትካ ናብ መርከብ እቶ። ካብ ኩሉ ንጹህ እንስሳታት 7 ተባዕታይን ኣንስተይን፣ ካብ ኩሉ ዘይንጹህ እንስሳታት ግና ከክልተ ተባዕታይን ኣንስተይን፣ ካብ ኣዕዋፍ ሰማያት ድማ ምእንቲ ኣብ ልዕሊ ኩሉ ምድሪ ዘርኢ ክኾና ብህይወት ክነብራ 7 ተባዕታይን ኣንስተይን ምሳኻ ውሰድ። ከመይ ድሕሪ 7 መዓልቲ ኣነ ኣብ ምድሪ 40 መዓልትን 40 ለይትን ዝናብ ከዝንብየ፣ ነቲ ዝፈጠርክዎ ኩሉ ህይወት ዘለዎ ድማ ካብ ገጽ ምድሪ ኸድምስሶ የበለ። ኖህ ድማ ከምቲ እግዚአብሔር ዝኣዘዞ ኩሉ ገበረ። ኖህ ድማ እቲ ማይ ኣይሂ ኣብ ምድሪ ክመጽእ ከሎ ዕድሚኡ 600 ዓመት ኮይኑ ነበረ። ኖህን ደቁን ሰበይቱን ኣንስቲ ደቁን ከዓ ምስኡ ካብ ማይ ኣይሂ ክድህኑ ናብ መርከብ ኣተዉ።
ካብ ንጹህ እንስሳን ካብ ዘይነጹህ እንስሳን ካብ ኣዕዋፍን ኣብ ምድሪ ለመም ካብ ዝብል ኩሉን ከምቲ ኣምላኽ ኖህ ዝኣዘዞ ከክልተ ተባዕታይን ኣነስታይን ኖህ ናብታ መርከብ እተወ። ድሕሪተን 7 መዓልቲ ድማ ማይ ኣይሂ ኣብ ምድሪ መጸ። ኣብ መበል 600 ዓመት ዕድመ ኖህ ኣብ መበል 17 መዓልቲ ናይታ ካልአይቲ ወርሒ በታ መዓልቲ እቲኣ እቲ ኣብ ትሕቲ ምድሪ ዘሎ ዓይኒ ማይ ገንፊሉ ወጸ። መሳኹት ሰማይ ድማ ተኸፈተ። ኣብ ምድሪ ኸዓ 40 መዓልትን 40 ለይትን ዘነመ። በታ መዓልቲ እቲኣ ኖህን ደቁን ከዓ ሴምን ካምን ያፌትን ሰበይቱን ኣንስቲ ደቁን ናብ መርከብ ኣተዉ። ኩሉ ኣራዊት በብዓይነቱ ኩሉ እንስሳ ዘቤት በብዓይነቱን ኣብ ምድሪ ዝንቀሳቐስ ዘበለ ኩሉ ልመምታ በብዓይነቱ ኩለን ኣዕዋፍ በብዓይነተን ክንፊ ዘለወን ኩሉን ናብ መርከብ ምስኣቶም ኣተዉ። ሕይወት ካብ ዘለዎ ኩሉ ፍጡር ከክልተ ናብ ኖህ ናብታ መርከብ ኣተዉ። እቶም ዝኣተዉ ድማ ከምቲ ኣምላኽ ንኖህ ዝኣዘዞ ካብ ኩሉ ፍጡር ተባዕታይን ኣንስታይን ነበረ። እግዚኣብሔር ድማ ንኖህ ኣብታ መርከብ ዓጸዎ። ማይ ኣይሂ ድማ ን40 መዓልቲ ኣብ ምድሪ ከምኡ ኢሉ ቐጸለ። እቲ ማይ ከዓ በዝሐ፣ ነታ መርከብ ድማ ልዓላ፣ ካብ ምድሪ ከዓ ንላዕሊ ኽበለት። እቲ ማይ በርትዐ፣ ኣብ ምድሪ ኣዝዩ በዝሐ። እታ መርከብ ድማ ኣብ ልዕሊ ማይ ጸብለል ትብል ነበረት። እቲ ማይ ኣብ ልዕሊ ምድሪ ኣዝዩ እናበርትዐ ኸደ። ኣብ ትሕቲ ኩሉ ሰማይ ዝነበረ ኩሉ ነዋሕቲ እምባታት ከዓ ተጐልበበ። እቲ ማይ ካብ ጫፍ እምባታት 7 ሜትር ንላዕሊ ደየበ። ሽዑ ኣብ ምድሪ ዝወሳወስ ፍጡር ዘበለ ኩሉ ኣዕዋፍን እንስሳን ኣራዊትን ኣብ ምድሪ ዝንቀሳቐስ ኩሉ ለመምታን ኩሉ ሰብን ሞተ። እስትንፋስ ሕይወት ዝነበሮ ኣብ ንቑጥ ምድሪ ዝነብር ዝነበረ ኩሉ ሞተ። ኣብ ምድሪ ዝነብር ዝነበረ ኩሉ ሕይወት ዘለዎ ጠፍአ። ሰብን እንስሳን ኣብ ምድሪ ዝንቀሳቐስ ለመምታን ኣዕዋፍ ሰማይን ካብ ምድሪ ጠፍኡ። ኖህ ጥራይ ምስቶም ምስኡ ኣብ መርከብ ዝነበሩ ተረፈ። እቲ ማይ ድማ ክሳብ 150 መዓልቲ ኣብ ምድሪ በርትዐ። ኣምላክ ንኖህን ነቶም ምስኡ ኣብ መርከብ ዝነብሩ ኩሎም ኣራዊትን ኩሉ እንስሳን ዘከረ። ኣምላኽ ድማ ኣብ ምድሪ ንፋስ አንፈሰ፣ እቲ ማይ ከዓ ጐደለ። ዓይኒ ናይቲ ኣብ ትሕቲ ምድሪ ዘሎ ማያት መሳኹቲ ሰማይ ተዓብሰ። እቲ ካብ ሰማይ ዝዘንብ ዝነበረ እውን ፀሃየ። እቲ ማይ ድማ ካብ ምድሪ እናጐደለ ኸደ። ኣብ መወዳእታ 150 መዓልትን ከዓ ኣዝዩ ጐደለ። ኣብ መበል 17 መዓልቲ ናይታ 7ይቲ ወርሒ እታ መርከብ ኣብ እምባ ኣራራት ዓለበት። እቲ ማይ ከዓ ክሳብ 10ይቲ ወርሒ እናጐደለ ኸደ። በታ ቀዳመይቲ መዓልቲ ናይታ 10ይቲ ወርሒ ከዓ ርእሲት እምባታት ተረኣየ። ድሕሪ 40 መዓልቲ ድማ ኖህ ነቲ ኣብ መርከብ ዝሰርሖ መሳኹቲ ኸፈቶ፣ ኳኽ ሰደደ። እቲ ኳኽ ከዓ ማይ ካብ ምድሪ ክሳብ ዝነጽፍ ኔውነጆ ይብል ነበረ። ድሕሪዚ ድማ ማይ ካብ ምድሪ ጐዲሉ እንተኾነ ክርኢሉ ርግቢት ሰደደ። ኣብ ኩሉ ምድሪ ማይ ስለ ዝነበረ ግና እታ ርግቢት እግራ ተዓርፈሉ ኣይረኸበትን። ስለዚውን ናብኡ ናብ መርከብ ተመልሰቶ። ኢዱ ዘርጊሑ ወሰዳ፣ ናብኡ ናብ መርከብ ከዓ የእትዋ። ገና ካልእ 7 መዓልቲ ጸኒሑ ድማ ነታ ርግቢት መሊሱ ካብ መርከብ ሰደዳ። ኣጋምሸት ምስ ኮነ እታ ርግቢት ናብ ኖህ ተመልሰት። ኖህ ከዓ ልሙዕ ቖጽሊ ኣልዒላ ኣብ ኣፋ ሒዛ ነበረት። ሽዑ ኖህ ማይ ካብ ምድሪ ከም ዝነጸፈ ፈለጠ። ገና ካልእ 7 መዓልቲ ጸኒሑ ድማ ነታ ርግቢት ሰደዳ። ብድሕሪኡ ግና ናብ ኖህ ኣይተመልሰትን። ኣብ መበል 601 ዓመቱ ንኖህ ብባሕቲ ናይታ ቀዳመይቲ ወርሒ እቲ ማይ ካብ ምድሪ ነጸፈ። ሽዑ ኖህ ናሓሲ መርከብ ቀሊዑ ረአየ። እነሆ ከዓ እታ ምድሪ ነቒጻ ነበረት።
أمبل 27 معلتي نايتا خالقيت ورحي اتا مدر نقصت أملاخ دماننو كم زي السعب النابلة تزاربو نسخان بيت كان دق خان آنست دق خان كابت مركو وصو مسخا زلو هيوت زلو فطر كلو عقوافن انسسان أم مدر زوساوس كلو لممتان أم مدر خسسنو مسخا أوص عيوم أم مدر دما يفاريون يبزحون دما بلو شعو نوهن دقون سبيتون آنست دقون وصو كلو أراويتن كلو لممتان كلنا عواف أم مدري زوساوسا زبلو كلو دما بب عليتم كابتا مركو وصو نو دما نእግዚአብሔር መስዋዕት ይሰርሓሉ ካብ ንጹህ እንስሳታት ዘበለን ካብ ኩለን ንጹሃት ኣዕዋፍን ወሲዱ ኸኣ ዝሓርር መስዋዕቲ ኣብቲ መሰውኢ ይዕረገ እግዚአብሔር ድማ በቲ ጥዑም መዓዛ ሽታ ተሓጐሰ ብልቡ ኸኣ ከም ዝበለ ዝምባላ ሓሳብ ወዲ ሰብ ካብ ንእስነቱ ጀሚሩ እኳ ክፋእ እንተኾነ ድሕሪ ደጊም ብሰረሰብ ንምድሪ ኣይክረግማኔ ድሕሪ ደጊምውን ከምቲ ዝገበርክዎ ሕይወት ዘለዎን ኩሉ መሊሰ ኣይከጠፍእኔ ምድሪ ክሳብ ዘላ ዘርእን ዓጽድን ዛሕልን ዋዕን ሓጋይን ክረምትን መዓልትን ለይትን ከቶ ኣይክቋርፅን እዩ